ሰላም ንዓኻትኩም ይኹን። ናይዚ መደብ እዚ ተኸታተልቲ፣ ጎይታ ሰናዩ፣ ንሱ ኣቦ ብርሃናት እዩ። ስለዚ ኣብ ልዕለና ብርሃን እናብርሀ፣ ከምቲ እዮብ ኣብ 29 ኢልዎ ዘሎ፣ "ንስኻ መብራህቲ ኢኻ" ኢሉ ዳዊት። እዮብ ከኣ፣ "መብራህትኻ ኣብ ልዕሊ ድንኳነይ ክዓርፍ ከሎ፣ ምስጢራት ኣምላኽ ከኣ ክውሕዘለይ ከሎ፣ ካብ ከውሒ ዘይቲ ክፈሰለይ ከሎ፣ ኣእጋረይ ኣብ ጠስሚ ክጠልቕ ከለኹ" ኢሉ ናይ ቀደም መዓልታቱ ዝዘከረ እግዚኣብሔር መብራህትና። መብራህቲ ብዘሎ ድማ ምስጢራት ምቕላዕ ኣሎ። እግዚኣብሔር መብራህትና ስለ ዝኾነ ድማ ንእግርና መብራህቲ፣ ንመንገድና ብርሃን ኮይኑ ድማ ካብ ምዕንቃፍ የድሕነና ማለት እዩ። ቃሉ እምበኣር ብርሃን እዩ እሞ፣ ስለ ብርሃኑ ንኣምላኽ ነመስግን። ክብሪ ንስሙ ኸኣ ይኹን። እምበኣር ከምቲ ልሙድ ኣገልግሎትና ሎማዓንቲ ድማ ብመንፈስካ ምፍላጥ፣ ብመንፈስኪ ምፍላጥ ብዝብል ኣርእስቲ፣ ኣዝዩ ኣገዳሲ፣ ምናልባት በጺሕናዮ ድና ኣይበጻሕናዮን ግን ዘገድስ ኣይኮነን። ዓላማ እግዚኣብሔር ግን ናብኡ ክንበጽሕ ስለ ዝኾነ ከይመሃርክዎ ሱቕ ክብል ኣይደለኹን። ስለዚ ብመንፈስካ ምፍላጥ፣ ብመንፈስኪ ምፍላጥ እንታይ ማለትካ ኢኻ ዝብል ሓታቲ መታን ከይህሉ፣ ሰብ መንፈስ፣ ነፍሲ፣ ስጋ ዘለዎ ፍጥረት እዩ። ብመንፈስ፣ ብነፍሲ፣ ብስጋ ዝቖመ ስሉስ ፍጥረት እዩ። እዚ ኣበይ ንረኽቦ? ኣብ ቀዳማይ ተሰሎንቄ፣ ማለት ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ቁጽሪ 23፣ 24፣ ክልቲኡ ኣንብብዎ። ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ እዩ። ኣብ መንፈስና እግዚኣብሔር ይቕመጥ። መብራህቲ እግዚኣብሔር ድማ ኣብ ነፍስና ይመጽእ። ስጋና ድማ ናይዞም ክልቲኦም ዝፈጸምዎ፣ ዝረኸብዎ ነገር የተግብር ማለት እዩ። እንድሕሪ ኣብ ነፍስና ጸልማት ኣልዩ፣ ስጋና ድማ ግብሪ ጸልማት ትገብር ማለት እዩ። ኣብ መንፈስና ህይወት ተዘየልዩ ድማ ብህይወት ክንመላለስ ኣይንኽእልን ኢና። ስጋዊ ህይወት ክህልወና ይኽእል እዩ፣ ብመንፈሳዊ ህይወት ክንመላለስ ግን ኣይንኽእልን ኢና። ስለዚ መንፈስና ህያው ክኸውን ዝኽእል ንየሱስ ክርስቶስ ከም ግሊ መድሓኒና እንተተቐቢልናዮ፣ ንሱ ናብ ውሽጥና ኣትዩ ነቲ ዝደቀሰ ዘይሰርሕ መንፈስና ህያው ይገብሮ፣ የባራብሮ፣ የንቅሖ እሞ ንነቅሕ። ኣታ ደቂስካ ዘለኻ ካብ ምዉታት ተንስእ፣ ክርስቶስ የሱስ ከኣ ከብርሃልካ እዩ መበሊኡ። ምዉታት ተባሂሎም ዘለዉ ኣብ ዓለም ዘለዉ ንክርስቶስ ዘይተቐበሉ፣ ንምዉታት ምዉታት ይቕበርዎም ኢሉ ኣብ ሉቃስ ምዕራፍ 9 ነቲ ኪድ ወንጌል ንገር ዝበሎ፣ ኣብ ዓለም ዘሎ ሰብ ብስጋ እኳ ብህይወት ዝመላለስ ትንፋስ ዘተንፍስ እንተኾነ፣ ብመንፈሱ ምዉት ክሳዕ ዝኾነ ምስ እግዚኣብሔር ርከብ የብሉን እሞ መንፈሱ ህያው ኣይኮነን። ስለዚ ብጎይታ ዝኣመነ ሰብ መንፈሱ ዳግም ህያው ዝኾነ፣ ከም ብሓድሽ ዝተፈጥረ፣ ከምቲ ንኒቆዲሞስ ኣብ ወንጌል ዮሃንስ ሳልሳይ ምዕራፍ ኢልዎ ዘሎ፣ ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ መንፈስ እዩ። ኣብ ሮሜ ድማ ሻምናይ ምዕራፍ 9ን 10ን ኢልዎ ዘሎ፣ ደጊም ንስኻትኩም ብስጋ መንፈስ ኣምላኽ ሓዲርኩም እንተ ኣልዩሲ፣ መንፈስ ኣምላኽ፣ መንፈስ ክርስቶስ፣ መንፈስ ቅዱስ ኣባኻትኩም ሓዲሩ እንተ ደኣ ኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም ይብለን። ስለዚ መንፈሳውያን ኢና ማለት እዩ። እምበኣር ንዓና ብዝምልከት ነቶም ንኣምን መንፈስ፣ ነፍሲ፣ ስጋ ኣለና እሞ፣ በቲ ኣባና ሓዲሩ ዘሎ ኣምላኽ ኣብ መንፈስና፣ ኣብ ናትና መንፈስ ክንፈልጠሉ ንኽእል ጸጋ ሂቡ ኣሎ። እግዚኣብሔር ተመስገን ይኹን። እዚ ብዘይ ፍልጠት ክትኮኑ ጽቡቕ ስለ ዘይኮነ ክምህሮ እየ እሞ እግዚኣብሔር ይመስገን። እምበኣር መእተዊ ነጊረኩም ኣለኹ። ሰብ ስሉስ ኣካል እዩ። ካልኣይ ምስክር ትደልዩ እንተኾንኩም፣ ዕብራውያን ምዕራፍ 4 ቁጽሪ 10 ከተንብብዎ። ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ይበልሕ፣ ነፍስን መንፈስን መፈላለይ ኣካላትን ማለት ስጋን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብን ልብን ከኣ ዝፈርድ ኢሉ ሰለስቲኦም ኣብኡ ቀሪብዎም ኣሎ። መንፈስ፣ ነፍሲ፣ ስጋ። ብመን ይጅምር? ብመንፈስ። መስርዑ ሓልዩ ክመጽእ ከሎ ነፍሲ፣ ድሓር ስጋ። ሰብ ካብ ስጋ ሓሊፉ ዘይጥምት እንድሕሪ ኮይኑ ስጋዊ እዩ። ስለዚ መበገሲ ትምህርትና ኣብ ቀዳማይ ቆሮንጦስ ምዕራፍ 2 ካብ 10 ክሳዕ መወዳእታ 12 6 ዘሎ ክንሪኦ ኢና። ኣብኡ እዩ ዘሎ እቲ ሓቂ እሞ ብመንፈስካ፣ ብመንፈስኪ፣ ብመንፈሰይ ክፈልጥ ከም ዝኽእል እግዚኣብሔር ጸጋ ሂቡሉ። እግዚኣብሔር ይመስገን። እምበኣር ኣብ መንፈስና ጎይታ ምስ ሓደረ፣ መንፈስ ቅዱስ ምስ ኣተወ፣ ንየሱስ ከም ግሊ መድሓኒና ምስ ተቐበልናዮ፣ ኣብ መንፈስና ዝፍጸሙ ሸውዓተ ነገራት ኣለዉ እዮም። ካብኣቶም ሓደ ምፍላጥ እዩ። እንታይ እንተሪኩምኒ፣ ህልውና ይፍለጠኒ። ናይ እግዚኣብሔር ህልውና ዝፍለጦ ሰብ ንጎይታ ዝተቐበለ እዩ። ንየሱስ ክርስቶስ ክትቅበል ከለኻ ህልውና እግዚኣብሔር ኣብ መንፈስካ እዩ ዝፍለጠካ። ቀዳማይ ህልውና፣ ካልኣይ ክብሪ፣ ናይ እግዚኣብሔር ክብሪ። ክርስቶስ ኣብ ውሽጥና ተስፋ ክብሪ እዩ። ቆሎሴ ምዕራፍ 1 ቁፅሪ 27 28፣ ክርስቶስ ኣባኻትኩም ተስፋ ክብሪ። ክብሪ ኣምላኽ ኣብ ውሽጥና፣ ናይ እግዚኣብሔር ሸካይና ግሎሪ፣ ናይ እግዚኣብሔር ክብሪ፣ ካቦድ ዝብልዎ ደቂ እስራኤል፣ ናይ እግዚኣብሔር ክብሪ ኣብ ውሽጥና ኣሎ። ናይ የሱስ ክርስቶስ፣ የሱስ ጎይታ ክብሪ እዩ። ሕራይ፣ ክብሪ ንስሙ ይኹን። ካልኣይ፣ ሳልሳይ፣ ቅድም ህልውና ኢለኩም፣ ካልኣይ ክብሪ ኢለኩም፣ ሳልሳይ ህይወት፣ ናይ ዘለኣለም ህይወት። ወዲ ኣምላኽ ዘለዎ ህይወት ኣለዎ፣ ወዲ ኣምላኽ ዘይብሉ ህይወት የብሉ። እዛ ህይወት እዚኣ ድማ ኣብ ወዲ እያ ዘላ። ክርስቶስ ክንቅበል ከለና ናይ ዘለኣለም ህይወት ድማ ምስኡ ተቐቢልና ኢና። እግዚኣብሔር ይመስገን። እዚ ኸበይ ንረኽቦ? ቀዳማይ መልእኽቲ ዮሃንስ ምዕራፍ 5 ካብ 11 ክሳብ 13 ዘሎ። ክብሪ ንስሙ ይኹን። ወይ ድማ ሮሜ ምዕራፍ 8፣ 9ን 10፣ መንፈስ ኣምላኽ ሓዲርኩም እንተ ደኣ ኣልዩ ንስኹም ናይ ክርስቶስ ኢኹም ይብለና። ሕራይ፣ ቀዳማይ እንታይ ኢለ? ህልውና፣ ፕሬዘንስ። ካልኣይ ግሎሪ፣ ሳልሳይ ላይፍ፣ ኢተርናል ላይፍ፣ ዞዌ ኢሎም ግሪኻውያን ዝጽውዕዎ፣ ZOE። እግዚኣብሔር ይመስገን። ህልውና። ካልእ ከ? ሰለስተ ጠቒሰ ኣለኹ። ራብዓይ ከ? ሓይሊ። ኣብ ካልኣይ ጢሞቴዎስ ምዕራፍ 1 ካብ 6ን 7ን እንተንቢብኩሞ፣ ኣምላኽና መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እዩ። ሓይሊ ኣብ ውሽጥና ኣሎ። እግዚኣብሔር ይመስገን። ወይ ድማ ካልኣይ ቆሮንጦስ ምዕራፍ 4 ቁጽሪ 7፣ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና እዩ። ንሱ ኸዓ ካብ ኣምላኽ እዩ እምበር ካባና ኣይኮነን እዩ። ማእለያ ዘይብሉ ሓይሊ፣ ናይ ትንሳኤ ሓይሊ ኣብ ውሽጥና ኣሎ። እግዚኣብሔር ተመስገነ ይኹን። ክርስቶስ ኣብ ዘለዎ ኣብኡ ሓይሊ ኣሎ። ካልእ ከ? ምግላጽ፣ ሬቨሌሽን። ኣብ ውሽጥና ናይ እግዚኣብሔር ምግላጽ ይመጸልና። ብርሃን ናይ ቃሉ ድዩ? ምግላጽ ናይ መንፈሱ ድዩ? ኣብ ውሽጥና ይመጽእ። ካልእ ከ? ኢንቱዊሽን ብእንግሊዝኛ፣ ፍልጠት፣ ትፈልጥ፣ ብመንፈስካ ትፈልጥ። ብዛዕባኡ እየ ከምህር ሕጂ። ሻውዓይ ድማ ምምራሕ፣ እቶም ብመንፈስ ዝምርሑ ንሳቶም ውሉድ ኣምላኽ እዮም ይብለና። ሮሜ ምዕራፍ 8 ካብ 12 ክሳብ 16፣ ገላትያ ምዕራፍ 5 ፍቕዲ 25 26። ብእምነት ምምልላስ፣ ብመንፈስ ምምልላስ፣ ብጸጋ ምምልላስ፣ እዚ ኢንተርቼንጅብል እዩ፣ ተለዋዋጢ ቃላት። ብእምነት ንመላለስ ብምርኣይ ኣይኮናን ኢሉ ካልኣይ ቆሮንጦስ ሓምሻይ ምዕራፍ ቁጽሪ 6ን 7። ብጸጋ ኣምላኽ ከም ተመራሕና ንስኻትኩም ትፈልጡ ኢኹም ኢሉ ካልኣይ ቆሮንጦስ ምዕራፍ 1 ቁጽሪ 12ን 13። ብጸጋ ንምራሕ፣ ብመንፈስ ንምራሕ፣ ብእምነት ንመላለስ። እግዚኣብሔር ይመስገን። ነቲ ቃል ኣሚንና ክንመላለስ ከለና ብጸጋን ብእምነትን ኢና ንመላለስ። ብመንፈስ ከኣ ይመርሓና ጎይታ። ምምራሕ ማለት ንሱ እዩ። ንእግዚኣብሔር ምግዛእ ማለት እዩ ምምራሕ ማለት። ተገዚእካዮ ንኣምላኽ ክትመላለስ ከለኻ ኣብዚ ምድሪ ብመንፈስ ምምልላስ ማለት እዩ። እግዚኣብሔር ተመስገን እዩ። ክደግመልኩም ዶ? ህልውና፣ ዘለኣለማዊ ህይወት፣ ናይ ኣምላኽ ህይወት፣ ክብሪ፣ ሓይሊ፣ ናይ እግዚኣብሔር ሓይሊ፣ ምግላጽ፣ ፍልጠት፣ ምምራሕ፣ እዚ ኣብ መንፈስና እግዚኣብሔር ክኸውን ዝሃበና ዓቢ ነገር እዩ። እምበኣር ፍልጠት ብዝምልከት እምበኣር ኣብኡ ትኪረ ክኸይድ። ብመንፈስካ ምፍላጥ። ትፈልጡ ዲኹም ንኣዳም እግዚኣብሔር ምስ ፈጠሮ ብመልክዕ ኣምላኽ እዩ ተፈጢሩ እሞ ኣብ መንፈሱ ኮይኑ እግዚኣብሔር ሲ ኣብ ኣዳም ንሄዋን ከመይ ገይሩ ፈሊጥዋ? ነቶም እንስሳታት ከ ከመይ ገይሩ ሸሽሞም ኣውፂሎም? ሓሲብኩም ዶ ትፈልጡ? ቅድሚ ውድቀት እኮ ሰብ ነዚ እዩ ተፈጢሩ ነይሩ። እስካ ካብ ዘፍጥረት ክንጅምር። ዘፍጥረት ምዕራፍ 2 ካብ 18 ኣንብቦ። ሰብኣይ በይኑ ክኸውን ጽቡቕ ኣይኮነን እሞ ንዑ ትበቅዕ ደጋፊት ክገብረሉ እየ ምስ በለ፣ ቅድም ግን እግዚኣብሔር ንኹሉ ኣራዊት፣ መሮርን ንኹለን ኣዕዋፍ ሰማይ ኣብ ምድሪ ገበረ። እንታይ ከም ዝሰምየን ድማ ምእንቲ ክርኢ ኸኣ ናብ ሰብ ኣምጽአን። ኣብ ዘፍጥረት ምዕራፍ 1 ነቲ ፍጥረታት ኩሉ ምስ ፈጠሮ ስም ዝሃቦ እግዚኣብሔር እዩ። ሕጂ ኸኣ ብመልክዑ ዝፈጠሮ ሓደ ንምድሪ ክገዝኣ ምስ ሃቦሲ ኣብ ምድሪ ንዘሎ ድማ ልክዕ ከምቲ ኣምላኽ ብስልጣን ኣብቲ ፍጥረታት ስም ዝሃበስ ነታ ምድሪ ኸኣ ንኣዳም ሂብዎ እሞ ከኽብሮ ከሎ ንኣዳም ንርኢ። እስከ ነዚኣተን ከኣ ስም እስከ ሃበን፣ በቲ ዝሃብኩኻ ብመልክዐ እየ ፈጢረካ እሞ ንዓይ እስከ ምሰል ኢሉስ ኣብቲ ኩሉ ነገሩስ ክብሪ ክህቦ ከሎ ነቶም ኩለን ፍጥረታት ዝፈጠረን ኣብ ምድሪ ዘለዋ ግዝኡን ምለኹን ዝበሎም ኣብ ቀዳማይ ምዕራፍሲ ኣብ ቅድሚኡ ኣምጺኡ ስም ክህበን ከሎ ትፈልጡ ዲኹም? ስቕ ኢሉ ራንደምሊ ማለት ዝመጸሉ ከም ዘይሃበን ውሽጠንን ደጊኤንን ፈሊጡሲ እዚ እዩ ዝግባኣ ሽም ኢሉ ሂብወን። ሓደ ሓደ ግዜ ሽም ከነውጽእ ከለና ንኣብነት ሕጂ እንድሕሪ ሓራቕ ኮይኑ ኣንታ እንታይ እዩ እዚ ከም ነብሪ ክንብል ከለና ምስ መን ነተሓሕዞ ኣለና? እቲ ሕርቃንሲ ምስ ነብሪ። እንድሕሪ ጎራሕ ኮይኑ ተመን እዩ ሰብ እዚ ክንብል ከለና እንታይ ማለትና እዩ? ባህሪ ኢና ንገልጽ ዘለና፣ ጎራሕ ማለትና እዩ። ሕጂ ባህርያቶም ብዝምልከት እዩ ሽም ሂብዎ። ዘገርም እዩ። እግዚኣብሔር ይመስገን። ስለዚ ደጊኦምን ውሽጦምን ናይ ክፈልጠሉ ዝኽእል ተኽእሎሲ ኣብ መንፈሱ ነይርዎ። ምኽንያቱ እግዚኣብሔር እዩ ህይወቱ ንኣዳም ነይሩ። እግዚኣብሔር እዩ ክብሩ ንኣዳም ነይሩ። በቲ ናይ ኣእምሮ ክፉእን ጽቡቕን ኣይኮነን ዝኸይድ ነይሩ። በቲ ናይ ውሽጢ ናይ እግዚኣብሔር መንፈስን ኣእምሮን እዩ ዝኸይድ ነይሩ። ኣእምሮ እግዚኣብሔር ነይሩ። ብመንፈስ ይሓስብ፣ ብመንፈስ ይመላለስ፣ ብመንፈስ ኣእምሮ እግዚኣብሔር ከኣ ክፉእን ጽቡቕን የለሊ ነይሩ። ናይ እግዚኣብሔር ኣእምሮ ነይሩ። እግዚኣብሔር ይመስገን። እዚ ሓቂ እዚ እዩ። ዝገርም እዩ ክነግረኩም። ስለዚ ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውፅኣሉ ስሙ ንሱ ኮነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ኣራዊት መሮርን ሰስሙ ሃቦ። ንሰብ ግና ንዕኡ ትበቅዕ ደጋፊት ኣይተረኽበትን ይብል። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። ከቢድ ድቃስ ኣደቂስዎሲ ካብ መሰንገሊኡ ክወስድ ከሎ ክሳዕ ዘይፍለጦ ደቂሱ እዩ ዘሎ። ከቢድ ድቃስ። ንኣብርሃም እውን ኣብ ዘፍጥረት 15 ከቢድ ድቃስ ወደቆ ይብል። እዚ ድቃስ እዚ ምስ ሞት ናይ የሱስ ክርስቶስ ይመሳሰል። ካብ ጎድኒ የሱስ ክርስቶስ ማሕበር እታ ቤተ ክርስቲያን ከም ዝወፀት እዚ እውን ምሳሌያዊ ገይሩ እዩ እግዚኣብሔር ዝፈጥሮ ዘሎ፣ ዝገብር ዘሎ፣ ንሄዋን ዝፈጥራ ዘሎ ካብ ጎድኑ ካብ መሰንገሊ። ሕራይ ከቢድ ድቃስ ኣውደቐሉ። ከቢድ ዝብል ቃል ኣስተብህልሉ። ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸዓ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰርሓ፣ ሙሉእ ገይሩ ሰሪሕዋ። መሰንገለ ወሲዱስ ግን ሙሉእ ስጋን ዓጽምን ብምሉኡ ደኪምዋ፣ ኣጸቢቑ ሰሪሕዋ፣ ሰሊምዋ። እግዚኣብሔር ይመስገን። እሞ ናብቲ ሰብኣይ ኣምጽኣ። ምስ ኣምጽኣሲ ምንም እኮ እዩ እግዚኣብሔር ዘይተዛረቦ። መን ፈሊጥዋ መሲልኩም? ባዕሉ ኣዳም። እዚ ተኽእሎ እዚ ኣብ መንፈሱ እግዚኣብሔር ኮይኑ እቲ ፍልጠት ይህቦ ነይሩ። ሕራይ እቲ ሰብኣይ ከኣ ስምዕዋ፣ እዛ ሰብኣይ ከኣ እዚኣ ዓጽሚ ካብ ኣዕጽምተይ፣ ስጋ ከኣ ካብ ስጋ እያ። ሓደ። ካልኣይ ከ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል። ዘገርም እዩ። መጀመርያ ከማይ ዓጽሚ ኣለዋ፣ ከማይ ስጋ ኣለዋ ኢሉ። ግን እቲ ስጋሲ ካባይ ተወስደ ኢሉ። እቲ ዓጽሚ እዚ ካባይ ተወስደ። ኣበይ ነይሩ? ከመይ ኢሉ ፈሊጡ? ብመንፈሱ እኳ እዩ ፈሊጡ። ዘገርም እዩ ኣሕዋት። እዚ ኣብ ሓድሽ ኪዳን ከኣ ክርአ እዩ። ኣነ ንስኻትኩምን ጎይታ ዝተቐበልና ብመንፈስና ክንፈልጥ፣ ናይ ሃዋርያት ጥራይ ኣይኮነ፣ ናይ ካልኦት ጥራይ ኣይኮነ፣ መንፈስ እግዚኣብሔር ተቐበለ ዘበለ ክፈልጦ ዘለዎ ህያብ እግዚኣብሔር። ሕራይ ሰበይቲ ትበሃል በለ። ትፈልጡ ዲኹም? በቲ ናይ እብራይስጥ ቋንቋ ሰብኣይ ኢሽ ይብሎ፣ ሰበይቲ ኸ ኢሻሽ ይብል። ነቲ ሰብኣይ ዝብል ቋንቋ ከይርሓቐ ኣብኡ ውስኽ ኣቢሉ። ምኽንያቱ ዘሰይኑ ከምኡ እያ። ካብቶም እንስሳታት ዝፈልያ ብዙሕ ነገር ኣሎ። እዞም ሊቃውንቲ ኢሎም ዝበሃሉ ዘይሊቃውንቲ ኣእምሮኦም ዝጸልመተ ሰብ ብህበይ ኣቢሉ መጺኡ ክብሉ ከለዉስ እቲ ናይ እግዚኣብሔር ክብሪ ካብ ሰብ የሕድግዎ ኣለዉ። ኡፍ በለሉ እሞ ህያው ነፍሲ ኮነ እዩ። ናይ እግዚኣብሔር ተመቓሊ እዩ ሰብ። ሕጂ ብክርስቶስ የሱስ ጎይታ ምስ ተቐበልና ድማ ተመቓልቲ ኣምላኻዊ ባህሪ ምእንቲ ክንከውን እዩ ጸዊዕና። ዓለማዊ ትምኒትን ግፍዕን ደርቢና ናይ እግዚኣብሔር ባህሪ እናተመቓልና ክንከይድ። ሕጂ ካብቲ ሓደ ባህሪ ናይ እግዚኣብሔር ኣብ መንፈስና ኮይኑ ፍልጠት ከፍልጠና። እዚ ከመይ ጌርካ ከምኡ ትብል ዝብል ከይህሉ ትፈልጡ ዲኹም? ንኤርምያስ ምዕራፍ 11 እሞ፣ ኤርምያስ ምዕራፍ 11 ይብል ኣለኹ፣ ግዜ ስለ ዘይብለይ ከተንብብዎ ክሓድገልኩም። ኤርምያስ ምዕራፍ 11 ካብ 18 ክሳብ 19 ኣንብብዎ። ደቂ ዓዱ ክቐትልዎ እናመደቡ ንሱ ግን ይንበ ነይሩ። ክቐትሉኻ ከም ዝሓሰቡስ ፈሊጥካ ዶ እዩ? ኣንታ ኣምላኽ ዘፍለጥካኒ ፈለጥኩ። ንሳቶም ግን ብዛዕባይ ክፉእ ሓሲቦም፣ ኣነ ግን ከም ሓላል ገንሸልሲ ስቕ ኢለ ከምዛ ሕያወይቲ በጊዕ ጽባሕ ንትሕረድ ኣብ ማእከሎም እመላለስ ነይረ። ዘፍለጥካኒ ፈለጥኩ እዩ። ንሱ ዘፍለጦ ፈሊጡ። እግዚኣብሔር ይመስገን። ናብ የሱስ ክርስቶስ ዶ ክመጽእ? የሱስ ክርስቶስ ኣብ ዮሃንስ ምዕራፍ 1፣ ኣብ ዮሃንስ ምዕራፍ 2፣ ኣብ ዮሃንስ ምዕራፍ 5 ትፈልጡ ዲኹም? ይፈልጥ ነይሩ። ኣብ ማቴዎስ ምዕራፍ 22 ይፈልጥ ነይሩ። እሞ ንሱ ደኣ የሱስ እንድዩ ከይትብለኒ። ኖ፣ የሱስ ክርስቶስ ዝመጸ ውድቀትና ካብ ውድቀት ኣተሲኡ፣ ሓጢኣትና ሕድገት ገይሩ፣ ከምቲ ንሱ ዝገበሮ ክንገብር፣ ንሱ ኣባና ኮይኑ ክዓዪ፣ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉና ኣሎ እሞ፣ ኣብ መንፈስና ኮይኑ ክዓዪ እዩ ናባና ኣትዩ ዘሎ። እግዚኣብሔር ተመስገን ይኹን። እዚ እንተ ደኣ ዘይትኣምን ኮንካ ወንጌል ኣይተረድኣካን ማለት እዩ። እቲ ብኣይ ዝኣምን ኢሉ ኣብ ወንጌል ዮሃንስ 14፣ ነዚ ኣነ ዝገብሮ ዘለኹ ክገብር እዩ፣ ካብኡ ዝዓቢ ክገብር ኢልካ ብኻልእ ትትርጉሞ እንድሕር ኮንካ ነቲ ቃል ትጋገ ኢኻ። ኣቦ ኣብ ወዲ ምእንቲ ክኸብር ብስመይ ትልምንዎ ዘበለ ክገብረልኩም እየ። ትሕት ኢለ ብስመይ ገለ እንተ ለመንኩም ክገብሮ እየ። If you ask anything in my name, I will do it ኢሉ። እዚ ኢልና እዩ ከይዱ። እግዚኣብሔር ይመስገን። እምበኣር ብመንፈስና ክንፈልጥ ኣምላኽ ኣብ ጴጥሮስ ክንሪኦ ኢና፣ ኣብ ጳውሎስ ክንሪኦ ኢና፣ ኣብ ካልኦት ናይ እግዚኣብሔር ሰባት ክንሪኦ ኢና። ከመይ ደኣ ኣበይ ናባኻ? እዚ ክንበጽሖ ዘለና ኣብ መንፈስና ክፍጸም ዘለዎ ሸውዓተ ነገራት ዓንተቦይ ጠቐስኩልካ። ሃረር በሎ ክፍጸም ኣብ ህይወትካ። እመን። እግዚኣብሔር ይመስገን። እምበኣር ኣብ ወንጌል ዮሃንስ ንናትናኤል ኣብ ርሑቕ ኣብ ጉንዲ በለስ ኣብ ርሑቕ ከሎ ከመይ ገይሩ ፈሊጥዎ? እዚ ቅኑዕ እስራኤላዊ ጉርሒ ዘይብሉ እዩ። ኣበይ ትፈልጠኒ ኢሉ። ኣብ ጉንዲ በለስ ከለኻ ንፈልጠካ። ዘገርም ዶ ኣይኮነን? ክብሪ ንስሙ ይኹን። ምዕራፍ 1 ወንጌል ዮሃንስ ከ ቅልጥፍ ኢልና ግዜ ከይወሰድና ምዕራፍ 1 ይብል ኣለኹ። ወንጌል ዮሃንስ ብዛዕባ ናትናኤል ተዛረቡ። ንጴጥሮስ ከኣ ፈሊጥዎ ወረ። ምዕራፍ 1 ኣብ ቁጽሪ 41 ንሱ ቅድም ንሓዉ ስምዖን ረኸቦ፣ እንድርያስ ማለት እዩ። ንመሲህ ክርስቶስ ዝስሙ ረኺብናዮ በሎ። ናብ የሱስ እውን ኣምጽኦ። የሱስ ከኣ ጠሚትዎ፣ ረእይዋ እሞ፣ ንስኻ ስምዖን ወዲ ዮና ኢኻ። ዘገርም። ንስኻ ኬፋ ጴጥሮስ ክትበሃል ኢኻ። ክብሪ ንስሙ ይኹን። ደሓር ንወርድ 49፣ 48፣ ናትናኤል፣ ወይ፣ እባ፣ 47፣ 46። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስ ድማ ንዓ ርእ በሎ። ፊልጶስ እንታይ ኢልዎ? ፊልጶስ ንናትናኤል ረኸቦ እሞ፣ እቲ ሙሴ ኣብ ሕጊ ነቢያት እውን፣ ሙሴን ነቢያትን ማለት እዩ፣ ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስ እውን ንዓ ርአ በሎ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ እንሆ ጉርሒ ዘይብሉ ቅኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። የሱስ ከኣ ፊልጶስ ከይጸውዓካ ኣብ ትሕቲ በለስ ከለኹ ርእየካ ኢሉ መለሰሉ። ናትናኤል ድማ ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ እቲ ንጉስ እስራኤል ኢኻ ኢሉ መለሰሉ። የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ኣሚንካ፣ ካብ ዝዓቢ ነገር ድማ ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርኢ ብሓቂ እብለካ ኣለኹ ኢሉ። ፈሊጥዎ ንጴጥሮስ፣ ፈሊጥዎ ንናትናኤል፣ እዚ የሱስ ጥራይ ስለ ዝኾነ ድዩ? እሞ ናብ ወንጌላት ምስ መጻና ናብ ኣዳም ምስ ከድና ደኣ ከመይ ክንብል ኢና? ኣዳም ከ ደኣ። ድሓር ናብ ጴጥሮስ ክንመጽእ ኢና። ጴጥሮስ ከ ደኣ። ናብ ጳውሎስ ክንመጽእ ኢና። ጳውሎስ ከ ደኣ። ኣብ መንፈስና እግዚኣብሔር ተቐሚጡ፣ ንሱ መንፈስ ቅዱስ እቲ ፍልጠት ንመንፈስና ይህቦ፣ ብመንፈስና ከዓ ንፈልጥ ማለት እዩ። ኣብ ማርቆስ እውን ክንሪኦ ኢና የሱስ ክርስቶስ ክፈልጥ ከሎ። ሕጂ ግና ናብ ካልኣይ ምዕራፍ ንውረድ እሞ፣ ማለት ሽዑ ኣብ ቁፅሪ 23 ንርአ። ነቲ የሱስ ብበዓል ፋስጋ ኣብ የሩሳሌም ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ብስሙ ኣመኑ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን፣ ንኹሎም ይፈልጦም ነበረ እሞ ኣይኣመኑምን ይብለኒ። ኣብ ማርቆስ ምዕራፍ 2፣ ኣብ ማርቆስ ሳልሳይ ምስክር ከምፅእ፣ ማርቆስ ምዕራፍ 2 እንታይ ይብል? ንሓደ በርባዕተ ፀይሮም ዘምፅዎ መፃጉዕ ልሙስ ማለት እዩ። ሰብኣይሲ ሓጢኣትካ ተሓዲጉልካ ምስ በሎሲ፣ ድሓርቶም ተቐሚጦም ዝነበሩ ብልቦም፣ ብኣፎም እኳ ኣይኮኑ፣ ብልቦም ክፉእ ሓስቡ ነይሮም፣ ይዛረቡ ነይሮም ሲ። ቁፅሪ 5፣ የሱስ ድማ እምነቶም ርእዩ ይብል፣ ነቲ መፃጉዕ ወደይ ሓጢኣትካ ተሓዲጉልካ ኢልዎ። ምፅኦም ኣለዉ፣ ፈዊስዎ። ሓያሎ ሕጂ ሓጢኣትካ ተሓዲጉልካ ክብል ከሎ እቲ ሓጢኣት ከም ዝሓደገሉ መንፈሳዊ ኣይረአን እዩ። ሕጂ ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ፣ ብልቦም ድማ ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ ኢሎም፣ ብዘይ ሓደ ኣምላኽ ከ መን እዩ ሓጢኣት ዝሓድግ ዝኽእል ኢሎም ሓሰቡ እዩ ዝብል ዘሎ። ኣብ ሓሳብኩም ዘሎ ኣነ ክፈልጦ ይክእል፣ ኣብ ሓሳበይ ዘሎ ክትፈልጥዎ ይትኽእሉ። ስለዚ ኣብ ቀዳማይ ቆሮንጦስ ምዕራፍ 2 ካብ 10 ክሳብ 16 ከነንብቦ ኢና ዝበልኩኹም፣ እቲ ኣብ ሰብ ዘሎ መንፈስ ተዘይኮይኑሲ ኣብ ሰብ ዘሎ ዝፈልጥ መን ኣሎ እዩ። መንፈስ ቅዱስ ኣባና ኮይኑ የፍልጠና። እግዚኣብሔር ተመስገን ይኹን። ንሱ መዓሙቕ ከይተረፈ ዝምርምር እዩ። ስለዚ መዓሙቕ ኣብ ዘሎ ንኽንምርምር ዘኽእል ጸጋሲ ብመንፈስ ቅዱስ ኣባናስ ኣሎ ይብለኩም ኣለኹ። ተኣምኑ እንተኾንኩም እመኑ። እዚ ቃል እዚ ይምስክር ኣሎ። እስከ ሓያሎ ካብ ጸሓፍቲ ኢሎም ብልቦም ሓሰቡ። ከመይ ገይሩ ብዘይካ ኣምላኽ ምስ በሉ፣ ቁፅሪ 8፣ የሱስ ብልቦም እዚ ከም ዝሓሰቡ ብኡ ብኡ ብመንፈሱ ፈሊጡ እዩ ዝብል ዘሎ። ብመንፈስ ቅዱስ ዘይኮነስ ብመንፈሱ። መን ሂብዎ እዚ ፍልጠት እዚ? ኣብኡ ዝሓደረ ናይ እግዚኣብሔር መንፈስ፣ መንፈስ ቅዱስ እዩ እቲ ፍልጠት እዚ። ዘፍለጥካኒ ፈለጥኩ ኢሉ ኤርምያስ። እቲ ፍልጠት ካብ መንፈስ ቅዱስ መንፈስና ይማቐሎ። ንኣብነት ብቋንቋታት ክጽሊ ከሎ ሓደ ክርስትያን መንፈስ ቅዱስ ከም ዝሃቦ ኣብ መንፈሱ ይህቦ እሞ ብመንፈሰይ ክጽሊ እየ ይብል ኣብ ቀዳማይ ቆሮንጦስ 14። ብመንፈሰይ። መን እዩ ግን ሂብዎ? መንፈስ ቅዱስ። መንፈስ ቅዱስ ናብ መንፈስና ይህቦ። ተማቐልቲ ኢና ንኸውን፣ ሓደ ኢና ንኸውን። ኣብቲ ውሽጢ ንሱ ዘፍለጠና ኢና ንፈልጥ እየ ዝብል ዘለኹ። ብመንፈሱ ፈሊጡ በሎም፣ ንምንታይ እዚ ብልብኹም ትሓስቡ ኣለኹም? ሰለስተ ምስክር ነጊረኩም ዶ? እምበኣር ናብ ጴጥሮስ እንድሕር መፂና ክፈልጥ ከሎ ንሪኦ ዘለና። ንኣብነት ግብረ ሃዋርያት ምዕራፍ 3 እስከ ንኺድ። ግብረ ሃዋርያት ምዕራፍ 3 ጴጥሮስ ክፈልጥ ከሎ፣ ጴጥሮስ ክፈልጥ ከሎ ኣብ ግብረ ሃዋርያት ሳልሳይ ምዕራፍ እንታይ ይብል ኣብዚ? ግብረ ሃዋርያት ሓምሻይ ምዕራፍ፣ ግብረ ሃዋርያት ሻሙናይ ምዕራፍ ይፈልጥ ነይሩ ጴጥሮስ። ሳልሳይ ምዕራፍ እስከ ከንብበልኩም። ቁፅሪ 1 ልሙስ ኣብታ ጥቓ ቤት መቕደስ ምስ ረኸቦሲ ረኣይዎ። ቁፅሪ 3፣ ጸጸይሮም ኣብታ ጽብቕቲ ትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸዓ ጴጥሮስን ዮሃንስን ናብ ቤት መቕደስ ክኣትዉ ምስ ደለዩ ምስ ረኣዮም ክምጽውትሉ ለመኖም። ስምዑ ሕጂ። ጴጥሮስ ከዓ፣ ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸዓ ካባታቶም ገለ ዝረክብ መሲልዎ ተኪሩ ጠመቶም። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘለኒ ግና እህበካ ኣለኹ። ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። እንታይ ከም ዘላቶ ሪኡ መሲልኩም? እምነት ከም ዘላቶ። ኣብዚ ውሽጢ ከመይ ጌርካ ትብል ከምኡ ትብሉ ትኾኑ? 15 እንታይ ይብል? ነቲ ራእሲ ህይወት ቀተልኩምዎ፣ ንዑ ኣምላኽ ካብ ምዉታት ኣተንስኦ፣ ንሕና ኸዓ ነዚ ምስክር ኢና። ብስሙ ምእማን ከዓ ስሙ ነዚ ትርእይዎ ዘለኹም ሰብኣይ ኣጽንዖ እታ ብኡ ምእማን ድማ ነዚ ኣብ ቅድሚ ኩላትኩም ሙሉእ ጥዕና ሃበቶ ይብል። እዚ ኣብ ምዕራፍ 14 ረኣይዎ። ጳውሎስ እምነት ከም ዘላቶ ርእዩ እዩ ጠሚትዎ። እምነት ከም ዘላቶ ርእዩ ኣብ ውሽጢ ይርእዩ። ዘገርም እዩ። ኣምላኽ ተመስገን ይኹን። ምዕራፍ 14 ጳውሎስ ቁፅሪ 9 ኣብ ልስጥራ ተቐሚጡ ዝነበረ ንሱ እውን ኣእጋሩ ሓንካስ ዝነበረ ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኪሩ ጠመቶ። ልክዕ ኣብዛ ናይ ጴጥሮስ እሞ ክሓዊ እምነት ከም ዘላቶ ምስ ረኣየ ድምፁ ዓው ኣቢሉ ትኽ ኢልካ ብእጋርካ ደው በል በሎ። ብድድ ኢሉ ድማ ስር በለ፣ ተዛወረ ከዓ ይብለና። እግዚኣብሔር ይመስገን። ካልእ ከ ሳልሳይ ምዕራፍ ኣንቢብና ኣለና። ሓምሻይ ምዕራፍ ንሃናንያን ሰጲራን ከመይ ገይሩ ፈሊጥዎ? ሓምሻይ ምዕራፍ ኣንብብዎ። ኣብ ናይ ጳውሎስ ክንከይድ፣ ኣብ ጳውሎስ ክንከይድ ከለና ግብሪ ሃዋርያት 27 ተኣሲሩ ናብ ሮማ እናኸደ ከሎ ኣብ መርከብ ከሎ ኣቶም ሰባት መንገድና ክፉእ ከም ዝኾነ እርኢ ኣለኹ ኢልዎ። ትፈልጡ ዲኹም ሰብ ግና ተመክሮ ዘለዎ ምሁር ገለ ስለ ዝደሊ እቲ መራሕ መርከብ ሲ እቲ ካፒታኖ ማለት 100 ሓለቓ ሒዝዎም ዝነበረ፣ ብማእሰርቲ ናብ ቄሳር ክኸዱ ከለዉ እቲ 100 ሓለቓ ሲ ነቲ መራሕ መርከብ ይኣምን ነበረ ይብለኒ። ጳውሎስ ግን ኣብኡ እንታይ እዩ? ኣየ እቲ ቅድም ከይተበገስና ሰሚዕኩም እንተትኾኑ ግዳ፣ እዚ ኩሉ ይረኸበኩምን ሕጂ ከዓ ደሓን ናብ ሓደ ደሴት ክንግፋዕ ኢና። እቲ ኣነ ዝናቱ መልኣኽ እግዚኣብሔር ሎሚ ከምዚ ኢሉኒ ክብሎ እንከሎ ንርኢ። እግዚኣብሔር ተመስገን። እዚ ኣብ ግብሪ ሃዋርያት 27 ትረኽቡ። ጳውሎስ ኣብ 14 ርኢናዮ ዶ? ኣብ 27 እንተሪእኹሞ ኸ? እዚ ንሃዋርያት ጥራይ ዝተዋህበ ኣይኮነን፣ ንኣዳም ጥራይ ዝተዋህበ ኣይኮነን። ኣብ የሱስ ከዓ ዝተፈጸመ ሲ ፍሉይ ከም ዝኾነ ጌርካ ክትሪኦ ትኽእል ትኸውን። ከምኡ ኣይኮነን ዝብል ዘሎ። እዚ ሓፈሻዊ እግዚኣብሔር ብመንፈስ ቅዱስ ምስ ተመላእና ዝተዋህበና ህያብ እዩ ይብል ኣለኹ። ክንደይ? ግብሪ ሃዋርያት 27 ኣንብብዎ ኢኹም። እግዚኣብሔር ይመስገን። እምበኣር ናብቲ መበገሲ ጽሑፍና ክኸይድ ቀዳማይ ቆሮንጦስ ምዕራፍ 1፣ ቀዳማይ ቆሮንጦስ ይብል ኣለኹ። ምዕራፍ 2 ይቕሬታ፣ ካብ ቁፅሪ 10 ክሳብ 16 ዘሎ። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና። ምግላጽ ብመንፈሱ ገይሩ እዩ ዘፍልጠካ። መዓሙቕ ዝፈልጥ ስለ ዝኾነ መዓሙቕ ናይ እግዚኣብሔር ይፈልጥ፣ መዓሙቕ ናይ ሰብ ይፈልጥ፣ መዓሙቕ ናይ ካልእ ዘሎ ብዙርያና ዘሎ ይፈልጥ። ንሱ ኩሉ እዩ ዝፈልጥ። ኣብቲ ኩሉ ዝፈልጥ እንድሕር ተወኪልና ኣብ መንፈስ ቅዱስ ንውከል ሰባት እንድሕር ኮይና ዘይንፈልጦ ክንፈልጥ ይህበና። እምበኣር ኣብ ቁፅሪ 14 እቲ ስጋዊ ሰብ ወላ ሓንቲ ይፈልጥን እዩ ብመንፈስ ዝምርመር ስለ ዝኾነ፣ እቲ መንፈሳዊ ሰብ ግና ንኹሉ ይምርምር ዝበሎ ካብ መንፈስ ቅዱስ ዝተላዕለ እዩ። እግዚኣብሔር ይመስገን። ኣንብብዎ። ንሕና መንፈስ ዓለም ኣይተቐበልና፣ መንፈስ ኣምላኽ ተቐቢልና ኣለና። ክንፈልጥ ከዓ ካብ ኣዳም ጀሚሩ ዝተዋህበና ጸጋ እዩ። ዝወደሓንኩም ጎይታ ይባርኩም። ኣንብብዎ። ቀዳማይ ቆሮንጦስ ካልኣይ ምዕራፍ ካብ 10 ክሳብ 16 ኣንቢበ ኣለኹ። መንፈሳውያን ክንከውን እዚ ኩሉ ዝመሃርኩኹም ደጊምኩም ስምዕዎ፣ ክባርኸኩም እዩ ድማ እግዚኣብሔር እናባረኸ ይባርኩም። ተባረኹ፣ ብሩኻት ኩኑ። ብሩኽ ምሸት።